سلام كلكم حوات تخاتل تدعر حامشت ميديا كمي اللهم حوكم سيمون يمساهم زلهو سلام كتهلون وان انت ملؤت عنا تكونوا ناتي من نيوتي مالتي بتقبروا لي متببع عزيز زمسقنوكم مباركس كبرات حوات لو ما عن تقا حدي أجدا سنتقا من زبولكو مدب حزي مسيكم زلهو حجي بقى تنابت مدب قبلكم سناي مكتتال لما أنتي أب صبيب صرجيا كمزي نصل صرجيا كما يجرنا نزور مجد بابور كما يجرنا تتنققنا نحلفو قال حنقال صرجيا تاتالو نعوخ كما يجرنا تتنققنا نحلفو قال إنا هري حجب قطنا بأخبر لكم استري وزلهم صبيب صرجيا أيو حانت ماكينة عايز حلف مالتيو ريو اللهم زخل جزاوتي قال أخو خلو قال لي أبزي بتعمل تنكر إذا حطيت مالتي أبزغي المنات ريو اللهم حجي ناي ترين الله بزي نصقام كتعصف انت خونكا ناي ترين الله تي ناي ترين كان خمزي زعقت الله مع تصلوا بلا الله حجي تنقل لك مالتي نزي مع دوخ مهم زلات فلت على كابز خاني أتنقاقايو بيمان بصقامن زموص قدامنتها بلا لبزي امصينا ادو نبل نريا يمانا صقامنا سلام اسكونه كله نعصف مالتي نهلكم حجز ناي بابور ابز مالتي استري وزلهم زي قيح ولع مالتي بزي بابور قالت مص انت حليا زب زلو زلاين زخان يعصو مالتي ابز حلف فيديو قربار يكم نيره هم مالتي زي هجين نصا يزلو تخيله اتو مالتي تخيلاتي حجي ان صقامي خعصف بزي صعدا ماكينه زلاتا تريو اللهم فراتشا غيره اب اخلو دايركت يصف مالتي بزيا يجي بزي خيد ازي كل غزي نري زلنا صرغيا زي ناي سبعه ايو لاندس فيها يبحال بزا عادي مالت حدا صرغيا نقيدمي زخيد اتي حد خاني نجو زمص مالتي خلته مكايني زحلف ابز ما اخول خاني زخون لاين يولنا بستري واللهم زي تحلالي خا تخدو مالتي زي بتعمي تنقع زدلي صرغيا ايو صبيب يوم سري وزلهم ابزي سبعه اتفتنت تحلالي خا تخيد زخونه كابز نابز مسمر كاي وي كابز نابزي ناتو مسمر يزبل يبل نابز ماكل ابزي اتحلالي خاطر اخا تزور كم زناي سايكل مقد اقار قال خاص لزي بولو بزي مقد اقار قال انتر اينا كل غزي قس يلنا فتنتنا زحيلنا ليلنا نحلفهم مالتي ابزغين ما هيج السايكل على تري واللهم سايكل على بزي قديمه بقيد ماي ماكينات مصخيت هلو يرئي ماكينات مص انت هاليا بتدحر السايكل زحل يلي يحلفها ابزغان لكم زي تصبخايو على بقيد مخا خمزي زرخب صرغيا مسقلاو صرغيا عينت زعت زوص تطنقا قبلن الله تخيلي ات مالتي بزي مسقلاو صرغيا بزنهلكم بز مص مالتي بز مص بز خيد قاله ابزي امصي تطنقا تشك غيره كل سلام سكون خاني دايركت يقصل مالتي اجهان بز قدمي تريو لهم بعل سايكل يمصا الله ابز خاني بوتا يولنا سايكل تريو لهم بጫፍ ይዝኸይድ ዘሎ በዚ ኣነ ከዓኒ በዚ እልኢለ ይሕልፎ ማለት እዩ እዚ ንዓይ ብዙሕ ዘገድስ ኣይኮነን በቲ ሓደ ፀግዒ ይኸይድ ስለ ዘሎ ግን ኩሉ ግዜ ክነስተውዕለሉ ዘለና በዚ ሳይክል እንተሃልዩ በዚ ቀስ ኢልና ዝሒልና ብቅድሚት ትመፅእ ማኪና ከይትህሉ ርኢና በዚ ንሓልፎ ማለት እዩ ፀቢብ ስለ ዝኾነ ፅርግያ ሕጂ ኣብዚ ቅድመይ ንህለኩም ገዛውቲ ትሪእዎ ኣለኹም ኣብዚ ገዛውቲ مسكلاو صرغيا الله بلن لبز خاني تري والله زي اكس نيشت اكس غيرهم لا زلو زي مسكلاو صرغيا مالتي زخونه زاتو صرغيا سلازلو تطنقق مالتي زي غزاوتي قال بزاتو صرغيا تاتالو مالتي زي تاتنايشتو صرغيا بزلو لابز خلو تطنقق يزبل زلو مالتي ملك زحلفناي هجي بزي سبعة ينير تفتنات كن غزاوت له قال بزي زحل الكا بسوسا قالت خيد مالتي مالت فرينا حيسكاس دوك تبلا لك ازخونه نجر انت قاطي مكا مالتي
እዚ ፅርግያ እዚ ብጣዕሚ ኣገዳሲ እዩ ማለት ፈተና ክፍትኑካ ከለው ናይ ምዝዋር ፈተና ማለት እዩ ብከምዚታት እዮም ዘምፅኻ ኣዝዩ ሓደገኛ ዝኾነ ፅርግያ ስኢሉ ፀቢብ ገለ ብዙሕ ፀገማት ዘለዎ ከምዚታት እዮም ዘምፅኻ በዚ ማለት እዩ ኣብ ከምዚ ክንጥንቀቕ ኣለና ኩሉ ግዜ ከምዚ በቲ ፅቡቅ ፅርግያ ዓብ ፅርግያ ሃይወይ ገለ ብኡ ጥራይ ዝወስድና ከይመስለና እዚ ክነስተውዕለሉ ኣለና ማለት እዩ እዚ ኣገዳሲ እዩ በዚ ተኺልና ንኸይድ ሕጂ ብዚ ቅድመይ ትሪእዋ ኣለኹም ኣብዚ ዘላ እዚኣ ትሪእዋ ኣለኹም እዚኣ ንየማን ዝዕፀፍ ብድሕሪኡ ንፀጋም ዝዕፀፍ ከምዚ ጎባት ፅርግያ ኣሎ ይብል ኣሎ ኣብዚ ፍጥነት ክነዝሕል ኣለና ከምዚ ክንርኢ ከለና ኩሉ ግዜ ማለት እዩ ፍጥነትና ዝሒልና ቀስ ኢልና ንኣቱ ማለት እዩ ቀስ ኢልና ከዓ ንዕፀፍ ኣብዚ ትሪእዎ ኣለኹም ዝሓንኳል ፅርግያ እዚ ኣብዚ ብሰብዓ ክትከይድ ክብድ ኢሉ እዩ ማለት ትሒትካ ብሓምሳ ኣርባዓ ገለ ትመፅእ ፅቡቅ ካ ዝሕል ኢልካ ትዕፀፍ ማለት እዩ ካብ ኩሉ ከምዚ ማኪና እንተመፂሓካ ብቅድሚት ኣብኡ ክትራኸብ ትኽእል ገለ ፍጥነትካ ተዝሕል ማለት እዩ ፅቡቅ ነገር እዩ ካብ ገዛውቲ ንህለኩም ኣብዚ ኣብ ከምዚታት ኩሉ ግዜ ፍጥነት ክተዝሕል ኣለካ ከምቲ ፅሑፍ ኣብ ፅርግያ ዘሎ ዘይኮነስ ማኪና ከመይ ጌርካ ኮንትሮል ትገብራ ዝኾነ ኣጋጢሙካ ፍሬኑ ክትሕዝ ከም ትኽእል ክትገብር ኣለካ ማለት እዩ እዚ ናትካ ውሳኔ እዩ ሕጂ እዚ ትሪእዎ ዘለኹም እዚ ፀቢብ ፅርግያ እዩ በዚ ክትመፅእ ከለካ በዚ ኔው ዘለዋ በቲ ኺኖ ኣንጎሎ ዘለዋ መካይን ክተስተውዕለለን ኣለካ ከምዚ ዓበይቲ መካይን ወይ ገለ ከይመፃኻ ኣብዚ ከይተራኸብ ገለ ኣብዚ ኔው ርሑቕ ክትርኢ ኣለካ ኣብዚ ማለት እዩ እዚ እቲ ቀንዲ ክነስተውዕለሉ ዘለና ማለት እዩ ኩሉ ነፃ ምስ ኮነ ተኺልና ንኸይድ በዚ ማለት እዩ ንቕፅል በዚ ከዓ ንገዛ ኣሎ ሕጂ ኩሉ ግዜ ናብ ገዛ ከምዚታት ክንቀርብ ከለና ፍጥነትና ነትሕቶ ኩሉ ግዜ እዚ ብጣዕሚ ይሕልፍን የትርፍን እያ ፈተና ብጣዕሚ እያ ኣገዳሲ እዚ ከምዚታት ንእሽቶ ነጥቢ እዮም ዝደልዩ ኢልካ ንሶም መምኽነይታ ጥራይ ንደልዩ በቃ እዚ ተኸኣለ ፐርፌክት ኮንካ ክትወፅእ ኣለካ ኣብቲ ትፍተነሉ ፈተና ገለመለ ፅርግያ ኣሎ በዚ ይብል ኣለና ኣብዚ ያለኩም ኣብዚ ከዓ ገዛ ኣብዚ ገዛ ክትቀርብ ከለካ ከምዝብለኩም ጥንቃቐ ብጣዕሚ ፍጥነትካ መጉዳል ገለ ብጣዕሚ ገዳሲ እዩ ማለት እዩ ኣብዚ ከዓ ንህለኩም ከም ዘረኣኹም ማለት እዩ ብትክክል እዚ ናይ ፈተና ቦታ እዩ ማለት እዩ ከምዚ ሓንኳል መንኳል ትሪእዎ ዘለኹም ኣብዚ ከምዚ ክትርኢ ከለካ ከመይ ጌርካ ትዝሕል ከመይ ጌርካ ትዕፀፍ ኣብቲ ኣንጎሎ ማኪና ከመይ ኮንትሮል ትገብራ ኣብዚ ብጣዕሚ እዮም ዝመዝኑኻ እዚ ሸለል ኢልካ ዝሕለፍ ጉዳይ ኣይኮነን ተስተውዕልሉ ኣለኩም ትሪእዎ ኣለኹም እዚ እዚ ብጣዕሚ ሓንኳል ፅርግያ ሕጂ እዚ ማኪና መፅያ ትሪእዎ ኣለኹም ኩሉ ግዜ ኣብዚ ፍጥነትካ ዝሒልካ ቀስ ኢልካ ክትኣቱለካ ማለት እዩ በዚ ክትከይድ ኣለካ ከምኡ ገዛውቲ ገለመለ እንስሳታት ካልእ ኣለዋ ስለ ዝኽእል ኣብዚ እዚ ተኻእለ ጥንቃቐ ብጣዕሚ ገዳሲ እዩ ማለት እዩ እዚ ይብሎም ንገዛውቲ ኩሉ ካብ ዝወፅእ ቆልዓ ወይ ገለመለ ህሉ ካልእ ማልእ ኣብዚ ክትጥንቀቕ ኣለካ ማለት እዩ ብዝያዳ ኣብቲ ናይ ፈተና ግዜ ንዕኦም ክተርእዮን ክትክእል ኣለካ ኣብዚ ከዓ ንህለኩም ሕጂ ኣጠንቃቐ ማለት እዩ እዚ ትሪእዎ ኣለኹም እዚ ስቶፕ ይብል ኣሎ ድሕሪ 150 ስቶፕ ኣሎ ነትዮም ብየማን ብፀጋም ዝመፁ ኩሉ ግዜ ቀዳምነት ሃቦም ይብል ኣሎ ናቱ ማለት እዩ ተኺልና ትሪእዎ ኣለኹም ስቶፕ ኣለኩም ማለት እዩ ስቶፕ ንህለኩም ኣብዚ ሕጂ እዚ
ንፀጋም ክትዕፀፍ ትኽእል ኢኻ ብላለ ብዚ ንፀጋም ተዓፀፍ ብላለ በዚ ከዓ ንየማን ተዓፀፍ ብላለ ናብቲ ናትካ ዳይሬክሽን ናብቲ ዝደልካዮ ትኸይድ ማለት እዩ ቀዲምካ ግን ኣብዚኣ ደው ትብል ዜሮ ትገብር ኣብዚኣ ማለት እዩ ፍጥነትካ ኣብዚኣ ዜሮ ክኸውን ኣለዋ የማን ፀጋም ትርኢ ኩሉ ነፃ ምስ ኮነ ኩለን ምስ ሓለፋ ትሓልፍ ማለት እዩ እዚ ፅርግያ እዚ ናይ ሚእቲ ስለ ዝኾነ ኣብዚ ብጣዕሚ ኣገዳሲ እዩ ንኩለን ክትሕልፈን ኣለካ ተረጋጊእኻ ኩሉ ሰላም ምስ ኮነ ትቕፅል ማለት እዩ ትሪእዎ ኣለኹም ሕጂ እዚ ፅርግያ ናይ ሚእቲ መፅእ ኣለኹ እዚ ከምዚ ኢለ ይቕፅል ማለት እዩ እምበኣር ከስ ክቡራት ተኸታተልቲ ዳዕሮ 5 ሜድያ ናይ ሎማዓንቲ መደበይ ዝረኣኹሞ እዩ ነይሩ ብዘቕረብኩልኩም መደብ ዓጊብኩም ክትኮኑ ተስፋ ይገብር ኣብዚ ቅፅል መደበይ ካብዚ ብዝበለፀ ብሓድሽ ትምህርቲ ክመፃኩም እየ በዚ ትገብሩለይ ዘለኹም ምትብባዕ ከዓ ብጣዕሚ እየ ዘመስግነኩም ምክትታልኩም ቀፅሉ ኣነ ክሳብ መወዳእታ ምሳኹም ኣለኹ ነዚ ቻነል ከዓ ሳብስክራይብ ግበርዎ እቲ ዝመፅእ ዘሎ ቪድዮ መታን ብቐጥታ ክመፃኩም ሸር ግበሩሎን ከዓ ናብቶም ክመሃሩ ዝደልዩ ኣሕዋትና መታን ክበፅሖም ሃናፅ ርእይቶ ኮመንት ገለ ከዓኒ ኣብቲ ትሕቲ ቪድዮ ኣቐምጡ ሓሳብኩም ግለፁ ኣነ ክሳብ መወዳእታ ምሳኹም ኣለኹ እቲ ዘለኒ ኣፍልጦ ኩሉ ተመክሮ ብዘይ ዝኾነ ሽፍንፍን ናባኹም እሸር ክገብረ እየ ማለት እዩ ንዓኹም ንምሕጋዝ እቲ ናተይ ዕላማ ሓዊኹም ሲሞን እየ ካብ ዳዕሮ 5 ሜድያ ሎማዓንቲ ኣብ ዝወዲእ ኣለኹ ኣብ ቀፃሊ ብካልእ መደብ ክመፃኩም እየ ክሳብ ሽዑ ሰሰናዩ ሰላምን ጥዕናን ይምነየልኩም ባይ ባይ